ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ማንቸስተር ሲቲ ናብ ሜዳ በርንሊ ገይሻ ብእንኮ ሸቶ ኣጥቃዓያ ሰርጂዮ ኣጉዌሮ 1-0 ብምዕዋት ናብ መሪሕነት ተመሊሳ። ኣብዚ ኣጉዌሮ 20 ሸቶታት ዝበጽሓሉ ጸወታ ድሕሪ ቴሪ ኦንሪ ንተኸታታሊ 5 ዓመታት 20ን ልዕሊኡን ሸቶታት ዘመዝገበ ተጻዋታይ ክኸውን ክኢሉ። ንውድድር ብሉጽ ኣመዝጋቢ ሸቶ ናይዚ ዓመት ድማ ምስ ሳዲዮ ማኔ ክመዓራር እንከሎ፣ ብ21 መራሒ ንዘሎ መሓመድ ሳላሕ ድማ ክጽግዖ ክኢሉ ኣሎ። ሜዳ ኦልድ ትራፎርድ ኣብ ዘእንገዶ ናይዚ ሰሙን ዝዓበየ ትጽቢት ተነቢሩሉ ዝነበረ ኣብ መንጎ ማንቸስተር ዩናይትድን ቸልሲን ዝተኻየደ ጸወታ ማዕረ 1-1 ተፈላልየን። ሁዋን ማታ ኣብ 10ይ ደቂቕ ንዩናይትድ መሪሕነት እኳ እንተትሓዛ፣ ቸልሲ ብመንገዲ ማርኮስ ኣሎንሶ ማዕረ እትገብር ሸቶ ኣመዝጊባ ነጥቢ ተማቒላ ክትወጽእ ክኢላ። ኣቐዲመን ቶተንሃምን ኣርሰናልን ስዕረት ብምምዝጋብን እዚ ጸወታ ንናይ ጎባል ክለባት ኤውሮጳ ንዘእቱ ትኬት ወሳኒ ክኸውን ዓቢ ትጽቢት ተነቢሩሉ ነይሩ። እንተኾነ ነዚ ተባሃጊ ውድድር ዝፈርሕኦን ክመስላ ብተደጋጋሚ ነጥቢ ኣብ ምጥፋእ ክጽመዳ ይረኣያ ኣለዋ። ዝስዕብ ናይ መወዳእታ ክልተ ጸወታታት ነዘን ጋንታታት ዝያዳ ኣገዳስነትን ርዝነትን ክህልወን እዩ። ኣርሰናል ናብ ሜዳ ኪንግ ፓወር ስታዲየም ተጓዒዛ ኣብ ዘካየደቶ ጸወታ 3-0 ብዝኾነ ውጽኢት ተረቲዓ። ኣብዚ ኣርሰናል ኣከታቲላ ንሳልሳይ ግዜ ዝተሰዓረትሉ ጸወታ ኣሰልጣኒኣ ኡናይ ኤምረ እውን ናይ ኣርሰን ቬንገር ሕማቕ መዝገብ ክደግም ተገዲዱ። ኣርሰን ቬንገር ኣብ 2014 ኣንጻር ሊቨርፑል ጋንትኡ 2-2 ኣብ ዝተፈላለየትሉ 35% ሚዛን ጸወታ ክትቆጻጸር ተገዲዳ ነይራ። እንተ ሎሚ ግን ዝገደደ እዩ። ኣብ 35 ደቂቕ ንተኸላኻሊኣ ማይትላንድ ናይልስ ብቐይሕ ካርድ ዝኸሰረት ኣርሰናል 32.8 ሚዛን ጸወታ ብምቁጽጻር ኣብ ፕሪምየር ሊግ ታሪኻ ዝወሓደ ቁጽሪ ኣመዝጊባ። ካብ ናይ ማዕረ ውጽኢት ማን ዩናይትድን ቸልሲን ዝያዳ ተረባሒት ኮይና ዘላ ኣርሰናል፣ በዚ ውጽኢት ካብ ሳልሰይቲ ዘላ ኣርሰናል ብ4 ነጥቢ ድሒራ ኣብ ሓምሻይ ደረጃ ተሰሪዓ ኣላ። ግጥማት ፍርቂ ፍጻሜ ጎባል ክለባት ኤውሮጳ ጽባሕ ሰሉስ ኣብ መንጎ ቶተንሃምን ኣያክስ ኣምስተርዳምን ብዝካየድ ጸወታ ክቕጽል እዩ። ንማንቸስተር ሲቲ ረቲዓ ኣብዚ መድረኽ በጺሓ ዘላ ቶተንሃም ድሕሪ እዚ ግን ብቕዓታ ከንቆልቁል እዩ ተራእዩ። በታ ዝገለፈታ ማን ሲቲ ኣብ ፕሪምየር ሊግ ተሳዒራ ትማሊ ቀዳም እውን ብዌስትሃም ኣብ ሓድሽ ሜድኣ ስዕረት ብምምዝጋባ ብኣያክስ ክትፍተን ምዃና እዩ ዝግመት። ቶተንሃም ብመስበርቲ ሃሪ ኬን ከይኣኽላ ነቲ ኣብ ርብዒ ፍጻሜ ልዑል እጃም ዘበርከተ ደቡብ ኮርያዊ ኣጥቃዒኣ ሶን ሂንግሚን ብመቕጻዕቲ ከምኡውን ሙሳ ሲሶኮ ብመስበርቲ ክትከስሮም ብምዃና ንመስመር መጥቃዕታ ዓቢ ሃጓፍ ክኾና እዩ። ህላወ ቤልጂማዊ ተኸላኻላይ ያን ቨርቶንገን ግን ኣብ ድሕሪት እፎይታ ዝፈጥር እዩ። ንሪያል ማድሪድን ጁቬንቱስን ኣብ ዝሓለፉ መድረኻት ዘውደቐት ኣያክስ ብወገና እንኮ ኣብ መድረኽ ኣውዲቕካ ምሕላፍ ርብዒ ፍጻሜን ኣብ ቀዳማይ እግርን ከይተዓወተት ናብ ፍርቂ ፍጻሜ ዝበጽሐት ክትከውን ክኢላ እያ። ኣብ ናይ ዓዳ ሊግ ኣዕሪፋ ዝቐነየት ኣያክስ ዝጥቀስ መስበርቲ ከም ዘይብላ እያ ትገልጽ። ቶተንሃም ኣቐዲማ ምስ ኣያክስ ኣብ ዘካየደቶ ክልተ ጸወታ ኣብ ክልቲኡ ክትዕወት ክኢላ ነይራ እያ። ብዘይካዚ ናብ ፍጻሜ ምስ እትሓልፍ መበል 40 ነዚ ክብሪ ዝበጽሐት ክትበሃል እያ። ካብ እንግሊዛውያን ክለባት ድማ ሻምነይቲ። ክለብ ባየር ሙኒክ ኣብ ኢትዮጵያ ማእከል መሰልጠኒ ተጻወቲ ክትከፍት ተሰማሚዓ። እዚ ኣብ ኣዲስ ኣበባ ዝተደኮነ ምዃኑ ዝግለጽ ዘሎ መሰልጠኒ ማእከል ኣብ ኣፍሪቃ ናይ መጀመርታ ናይታ ጀርመናዊት ክለብ ክኸውን እዩ። ክልተ ርብዒ ካብ ህዝቢ ኢትዮጵያ ትሕቲ 25 ዓመት ዝዕድሚኦም እዮም። ስለዚ ፈደረሽን ኩዕሶ እግሪ ኢትዮጵያ ተጻወትን ኣሰልጠንትን ንምፍራይ ኣብ ዘካይዶ ስርሓት ክንተሓጋገዞ ወሲድና ክብል ሆልገር ኮስት ዝተባህለ ልኡኽ ባየር ሙኒክ ይገልጽ። ነዚ ስምምዕ ናይ ዞባ ባቫርያ መራሒ ማርኩስ ሶደርን ካልኦት ሓለፍትን ምስ ልኡኽ ባየር ሙኒክ ኣብ ኣዲስ ኣበባ ከም ዝፈረምዎ ተፈሊጡ። እቲ መራሒ ናብዛ ህርፋን ስፖርት ዘለዋ ኢትዮጵያ ክኢላታት መጺኦም ክምህሩ እዩ ተሰማሚዑ ዘሎ። ፕረዚደንት ፈደረሽን ኩዕሶ እግሪ ኢትዮጵያ ኣቶ ኢሳያስ ጂራ ብወገኑ፣ ኢትዮጵያውያን ካብዚ ብባየር ሙኒክ ዝካየድ ናይ ምስልጣንን ምምልማልን ፕሮጀክት ተረባሕቲ ከም ዝኾኑ ብምግላጽ፣ ቆልዑ ነቲ ዝወሃቦም ትምህርቲ ምስ ዝዕወትሉ ምስ ባየር ሙኒክ ናይ ምጽዋት ዕድል ክህልዎም እዩ ክብል ሓቢሩ። እቲ መሰልጠኒ ካብ 8 ስጋብ 10 ንዝዕድሚኦም ካብ 30 ስጋብ 40 መንእሰያት ካብ ወርሒ ግንቦት ከም ዝጅምርን ወጻኢታቱ ድማ ብምሉኡ ብክለብ ባየር ሙኒክ ከም ዝሽፈን ተፈሊጡ። ምስ ሃገሩ ብሩንዲ ኮይኑ ኣብ ዋንጫ ኣፍሪቃ 2019 ግብጺ ክሳተፍ እጃሙ ዘበርከተን ምስ ሃገሩ ክጓዓዝ ትጽቢት ኣሕዲሩ ዝነበረን ተጻዋታይ ኣብ ሜዳ ብወቕዒ ልቢ ድሕሪ ምውዳቑ ሞት ተፈልዩ። ኣቐዲሙ ብናይ ልቢ ጸገማት ክሳቐ ዝጸንሐ ወዲ 28 ዓመት ፋቲ ፓፒ ኣብ ሊግ ስዋዚላንድ እዩ ምስ ማላንቲ ቺፍ ክጻወት ጸኒሑ። ምስ ደቡብ ኣፍሪቃዊት ጋንታ ቪድቨድ ዊትስ ኣብ 2016 በዚ ምኽንያት ምስ ዝተፈላለያ ፓፒ ጸወታ ክዛዘም 15 ደቂቕ ምስ ተረፎ እዩ ካብ ማእከል ሜዳ ወዲቑ፣ ናብ ሕክምና ድማ ሞይቱ ተወርዩ። ብዘይካዚ ሸውዓተ ተጻወቲ ኣልና ስፖርት ዝተባህለ ቱርካዊት ጋንታ ብመኪና ካብ ጸወታ እናተመልሱ ሓደጋ ኣጋጢሞም ሓደ ሰብ ክሞት እንከሎ፣ እቶም ዝተረፉ ድማ ኣደዳ መቑሰልቲ ኮይኖም ምህላዎም ተገሊጹ። ወዲ 28 ዓመት ተወላዲ ቼክ ሪፓብሊክ ጆሴፍ ኩራል በዚ ሓደጋ ዝሞተ ተጻዋታይ እዩ። እዚ ንሃገሩ ወኪሉ 20 ግዜ ዝተሰለፈ ተጻዋታይ ብህጹጽ ናብ ሆስፒታል እኳ እንተተላእኸ ክሰረር ግን ኣይከኣለን፣ ብሞት ተፈልዩ። ተሳፊሮምላ ዝነበሩ ሚኒባስ ክልተ ኣውቲስታ ከም ዝነበሯን ጠንቂ ሓደጋ ድማ ድቃስ ስለ ዝወሰዶም ምዃኑን ይግለጽ ኣሎ። ኣልናያ ስፖር ምስ ካይሪ ስፖርት ዝተባህለት ጋንታ 1 ብ1 ብማዕረ ድሕሪ ዝተፈላለየትሉ ጸወታ ዝተረፉ ተጻወትትን ስታፍታ ጋንታን ብናይ ጋንታ ኣውቶቡስ ከም ዝተመልሱ ተፈሊጡ ኣሎ። ኣብ ዜናታት ምስግጋር ተጻወትቲ ብርክት ዝበላ ኣብ ታሕተዋይ ደረጃ እንግሊዝ ዝጻወታ ክለባት ተገዲስናሉ ዘለዋ እንግሊዛዊ ሓላው ልዳት ጆ ሃርት ኣብ ክራማት ካብ ክለብ በርንሌይ ብነጻ ክሰናበት እዩ። ቤልጂማዊ ኣከፋፋሊ ክለብ ቦሩስያ ሞንሸንግላድባች ቶርጋን ሃዛርድ ምስ ክለብ ቦሩስያ ዶርትሙንድ ክጻወት ከም እተሰማምዐን ፍቓድ ጋንትኡ ይጽበ ከም ዘሎን ገሊጹ። ኣከፋፋሊ ክለብ ሌስተር ሲቲ ጄምስ ማዲሰን ክለቡ ብልቓሕ ንዝጻወት ዘሎ ቤልጂማዊ ኣከፋፋሊ ዩሪ ቴሌማንስ ብቐዋምነት ከተፈርሞ ክጽውዕ እንከሎ፣ ኣሰልጣኒ እታ ጋንታ ብሬንዳን ሮጀርስ ብወገኑ ድማ ንተጻዋታይ ኣብ ስታድዮም ኪንግ ፓወር ንምትራፉ ዝከኣሎ ክገብር ምዃኑ ሓቢሩ። ኣሰልጣኒ ቸልሲ ማውሪዚዮ ሳሪ ንዓላሚ ኤሲ ሚላን ጀናሮ ጋቱሶ ክትክእ ብቐዳምነት ተሓጽዩ ኣሎ ተባሂሉ። ማንቸስተር ዩናይትድን ሊቨርፑልን ንኣይቦራዊ ኣጥቃዓይ ፈረንሳይት ክለብ ሊለ ኒኮላስ ፔፐ ይሃድንኦ ኣለዋ። ክሮሽያዊ ኣከፋፋሊ ክለብ ባርሴሎና ኢቫን ራኪቲች ክሳብ ውዕሉ ዝውድእ ምስታ ካታሎናዊት ክለብ ክጸንሕ ከም ዝደሊ ገሊጹ። ቸልሲ ኣብ ልዕሊኣ ዝተነብረ ናይ ዕድጊ እገዳ ኣመልኪታ ናብ ፊፋ ዘቕረበቶ ናይ ይግባይ ጥርዓን ክሳብ ሕጂ መዕለቢ ብዘይምርካቡ እታ ጋንታ ብግቡእ መደባ ክትሰርዕ ከም ዘይከኣለት ተሓቢሩ። ኣብ መወዳእታ እዚ ዓመተ ስፖርት ካብ ማንቸስተር ሲቲ ክወጽእ ምዃኑ ዝንገረሉ ዘሎ ኣርጀንቲናዊ ኣከፋፋሊ ኒኮላስ ኦታመንዲ ብክለባት ዌስትሃምን ወልቭስን ይድለ ኣሎ። ኔዘርላንዳዊ ሓላው ልዳት ክለብ ባርሴሎና ያስፐር ኪለሰን ንጀርመናዊ ሓላው ልዳት ማርክ ኣንድረ ቴርሽቴገን በሊጹ ናይ ምስላፍ ዕድሉ ከስፍሕ ብዘይምኽኣሉ ኣብ ክራማት ካልእ ጋንታ ከናዲ እዩ። ስጳኛዊ ኣሰልጣኒ ክለብ ኒውካስል ራፋኤል ቤኒተዝ ንውዕሉ ምሕዳስ ኣመልኪቱ ኣብዚ ሰሙን እዚ ምስ ሓለፍቲ ክለቡ ክዘራረብ እዩ። ኣሰልጣኒ ሪያል ማድሪድ ዚነዲን ዚዳን ፈረንሳዊ ተኸላኻላይ ራፋኤል ባራን ካብ ማድሪድ ከም ዘይወጽእ ኣፍሊጡ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዚ ዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።